ባህላዊ መሳርሒ ሙዚቃ ኣብ ሃገርና ካብ ቀደም ዘመን ጀሚሩ ባህላዊ ልምድታት ሙዚቃ ሳዕስዒትን መሳርሒ ሙዚቃን ከም መግለፅን መለለይን መንነት ናይ ሓደ ሕብረተሰብ ኮይኑ ክሳብ ዝዘለናዮ እዋን እውን ፀኒሑሎም። ብፍላይ ሙዚቃ ኣብ ኩሉ ኩርናዓት ናይ ዓለም ልሙድ እናኾነ ይመፅእ ኣሎም። ገለ ባህላዊ መሳርሒታት ሙዚቃ ግን ኣዝዮም ፍሉያትን ኣብ ውሕዳት ሕብረተሰብ ዝጥቀምሉን እዩ። ገለ ካብቲ ኣብ ሃገርና ንጥቀመሉ ባህላዊ መሳርሒታት ሙዚቃ ምስ ናይ ኣብዚ ከባቢና ዘለዋ ሃገራት ተመሳሳሊ እዩ። ኣብ ሃገርና ካብ ኩለን ብሄራትና ዝውትራት ዝኾኑ መሳርሒታት ሙዚቃ ኣብ ሰለስተ ይኽፈሉ። እቶም ሓደ ክፋል ብኣውታር ዝስርሑ ተገራፊ ኣካል ዘለዎም ከም ክራር፣ ኣባንጋላ፣ ረባባን ጭራዋጣን ክኾኑ ከለዉ፣ እቶም ካልኣይ ክፋል ተነፋሕቲ ከም ሻምብቆ፣ እምብልታን መለኸትን ቀርንን እዮም። እቲ ሳልሳይ ክፋል ተሃራም ዓይነት ኮይኑ ንዝተፈላለየ ዓይነት ከበሮ ድማ የጠቓልል። ኣብ ሃገርና ኣብ ኩለን ብሄራት ብማዕረ ዝርከብ መሳርሒ ሙዚቃ ከበሮ እዩ። ከም ኣብነት ከበሮ ቋንቋታት ትግርኛን ሳሆን ከበሮ ክበሃል እንከሎ ብኩናማ ካብሮ፣ ብብሌን ካላምቡራ፣ ብናራ ድማ ካቡር ይበሃል። ኣብ ሙዚቃ ከበሮ ብህርመት ናይ ዲምታን ረምታን እዩ ዝቐውም። ኣብ መብዛሕትኡ ናይ ብሄራትና ውራያት ወይ ድማ ፅምብላት ከበሮ እታ እንኮ በይና ከተሳዕሳዓካ ትኽእል መሳርሒት እያ። ቅርፂ ከበሮ ኣብ ኩለን ብሄራትና ይፈላለዩ። ንኣብነት ብሄራት ዓፋር፣ ሳሆን፣ ትግረን ዝጥቀምሉ ከበሮ ሽልሕ ዝበለ ኮይኑ እዩ ዝስራሕ። ብሄረ ትግርኛ ከቢብ ቅርፂ ዘለዎ ከበሮ ክጥቀሙ እንከለዉ ብተወሳኺ እውን ብቅርፂ እንቋቁሖ ዝመስል ክንሱ ኣብ ክልተ ጫፋቱ ፅፍሕ ዝበለ መሳርሒ ኣብ ኣብያተ መቕደስ እምነት ክርስትና ልሙድ እዩ። ከበሮ ክልተ ዓይነት እዩ። እቲ ፍልልዩ ድማ ኣብ ዕቤት ናይቲ ከበሮ ይምርኮስ። እዚ ከምዚ ኢሉ እንከሎ ኣባላት ብሄረ ኩናማ ኣብ ዝኾነ ፅምብል በዕሎም ሰንደል ዝዓይነቱ ብቆርበት ዝተሰርሐ ጫማ ይለብሱ። እዚ ጫማ ምስ ብዑንቂ ብባሊቃ ኣላፊኖም ድምፂ ከም ዝፈጥር ብምግባር ኣካል መሳርሒ ሙዚቃኦም ይገብርዎ። ብዕንፀይቲ ጌርካ ንከበሮ ብምህራምን ነቲ ዕንጨይቲ ንሓድሕዱ ብምግጫውን ድምፅን ረምታን ብምፍጣር ዝፃወቱ ብሄራት እውን ኣለዉ። ኣብ ብሄረ ብሌን ደቂ ተባዕትዮ ዝሕዝዎ ኣባትር ከም ከበሮ ድምፂ ብምፍጣር ኣካል ሙዚቃ ይኸውን እዩ። ክራር ብዝሰፍሐ ዳርጋ ኣብ ኩለን ብሄራትና ዝረአ መሳርሒ ሙዚቃ እዩ። ክራር ብግርፊት ስልኪን ዝፍጠር ድምፅታት ብምቅናይ ድማ ሙዚቃ ትፈጥር። ክራር ከም ልምዲ ካብ 5 ክሳብ 7 ስልኪ ትሕዝ። ኩለንተን ስልክታት ምስ ተገድፋ ዝተፈላለየ ድምፂ ብምፍጣር ድማ ሙዚቃ ይሰርሓ። ኣብዚ እዋን እዚ ዘለዋ ክራር ብናይ ጊታር ስልኪ ዝፅወታ ኮይነን ቀዳሞት ክራር ግን ንጅማት ብምግራፍ ይፅወታ ከም ዝነበራ እዩ ዝንገር። ኣባንጋላ ሓንቲ ስልኪ ዘለዋ መሳርሒት ሙዚቃ እያ። እዛ መሳርሒት ሙዚቃ ብኣፃብዕካ ነታ ሓንቲ ስልኪ እንዳፀቐጥካያ ትፅወት። ኣባንጋላ ናይ ብሄረ ኩናማ መሳርሒት ሙዚቃ እያ። ጭራዋጣ እዛ ካብ ጭራ ፈረስ ብዝስራሕ ዝግረፍ ገራፊ ኣካልን ትፅወት መሳርሒ ሙዚቃ ብፍሉይነት እትፈጥሮ ድሃያት ልሊት እያ። መግረፊ ኣካላ ምስ ናይ ቫዮሊን መግረፊ ተመሳሳሊ እዩ። እዛ መሳርሒት ኣዝያ ተፈታዊት መሳርሒት ሙዚቃ ኣብ ብሄረ ትግርኛ እያ። ጭራዋጣ ንናይ ኣልማዝ ቅርፂ ዕንፀይቲ ብቆርበት ምክት ወይ ምራኽን ብምሽፋንያ እትስራሕ። እምብልታን መለኸትን ኣብ ብሄረ ትግርኛ ልሙዳት መሳርሒታት ሙዚቃ እዮም። እዞም መሳርሒ ሙዚቃ ኣብ ባህላዊ ደርፍታት ብሄረ ትግርኛ ዓብ ፅልዋ ዝፈጥሩን ንኽትስዕስዕ ዝደፋፍእ ህርመት ዘለዎም እዮም። እምብልታ ክሳብ 1 ሜትሮ ዝኸውን ንውሓት ዘለዎ ኮይኑ ኣብ ውሽጡ ኣየር ብምንፋሕ እዩ ድሃያት ዝፈጥር። እምብልታ ዋላካ ኣብዚ እዋን እዚ ኣብ ሃገርና ብብዝሒ ዝውቱር ዘሎ ኣይኹን፣ ገና ግን ኣሰሩ ሙሉእ ብሙሉእ ኣይጠፍአን። ኣብ ሓንቲ ስድራ ተሓፂሩሎም። ቅድሚ ሕጂ እምብልታ ካብ ኣርግዛና ዝበሃል ረጒድ ኣርቃ ይስራሕ እኳ እንተነበረ፣ ኣብዚ እዋን እዚ ግን ካብ 1 ሜትሮ ንላዕሊ ብዝቕመቱ ኣስራዚ ወይ ሓፂን ይስራሕ ኣሎም። እዚ መሳርሒ እዚ ብኣፍ እናነፋሕካ ብምውህሃድ ሻንቂት ዝስመነ ኳላትን ቅርፂ ሀደባይን ይፅወት።
እምብልታ ኣብ ናይ ጓይላ ፀወታታት ኣብ ሃይማኖታዊ በዓላት ታቦታ ምዕጃብን ከምኡውን ሳሕቲ ኣብ ስነ ስርዓት ቀብሪ እዩ ዝፅወት። መለኸት፣ እዚ መሳርሒ መብዛሕትኡ ግዜ ካብ ሻምብቆ ሳሕቲ ድማ ካብ ኣስራዚ ዝስራሕ ኮይኑ ከም እምብልታን ሻምብቆን ብኣፍ ዝፅወት ምስ ትራምፔት ዝመሳሰል መሳርሒ እዩ። እዚ መሳርሒ እዚ ኣብ ናይ ጓይላ ፀወታታትን ኣብ ናይ ቀብሪ ስነ ስርዓትን ይዝውተር። ሻምብቆም ኣብ ባህላዊ መሳርሒታት ሙዚቃ ሃገርና ካብ ተነፋሕቲ ኣካላት ፈለማ ትጥቀስ ሻምብቆ እያ። እዛ መሳርሒት ሙዚቃ ካብ ቃንጫ ወይ ብረት ትስራሕ ኮይና 8 ወይ 6 ነኳላት እዩ ዘለዋ። እዛ መሳርሒት ሙዚቃ ብኣፍ ብምንፋሕ ነቲ ነኳላት ብኣፃብዕ ብምዕፃውን ብምኽፋትን እዩ ትፅወጥ። ሻምብቆ ኣብ ብዙሓት ብሄራትና ቀንዲ ዝጥቀሙላ ጓሶት እዮም። እንተኾነ ኣብ ኣሰራርሓኣን ኣፀዋውታኣን ካብ ብሄር ናብ ብሄር ጥራይ ዘይኮነ ካብ ከባቢ ናብ ከባቢ እውን ይፈላለ። ታቱላ፣ ብዘይካ ዘን ዝተጠቕሳ መሳርሒታት ብቐርኒ ሓርሽ ወይ ኣስራዚ ትስራሕ ናይ ኢድ ነኳላት ዘለዋ ትራምፔት ትመስል ታቱላ እትበሃል ተነፋሒት እውን ኣላ። ቅድሚ ነዊሕ ዓመታት ኣብ ግዜ መርድእ ኣብ ክንዲ ኣውያት ትዝውተር ነበረት። ኣብ ገለ ኣጋጣሚታት እውን ብገለ ወገናት ከም ዝንገር ኣብ ሃይማኖታዊ በዓላት ብሕልፍኻ ኣብ ጥምቀት ተሓንበለ ኣብ ዝፅወተሉ ግዜ ምስ ጭራ ዋጣ ተሳንያ ታቦት ንምዕጃብ ትዝውተር ነይራ። እዚ ከምዚ ኢሉ እንከሎ ኣብ ብሄር ኩናማ ብሰፊሕ ዝዝውተር ሃርቢንገር ዝበሃል መሳርሒ ሙዚቃ ኣሎም። እዚ ካብ ቀርኒ እንስሳታት ዝስራሕ መሳርሒ ሙዚቃ ኣብ ዝተፈላለየ ባህላዊ ኣጋጣሚታት እዩ ኣብ ጥቕሚ ዝውዕል። ክቡራት ተዓዘብትና፣ እዚ ክንዕዘቦ ዝፀናሕና ምስ መብዛሕትኡ መሳርሒ ሙዚቃ ሃገርና ኢና ክንላለ ፀኒሕና። ኣስዒብና እውን ኣሰራርሓን ኣበይ ናይ ኣጋጣሚ ንጥቀመሎምን በብሓደ ክንሪኦም ኢና። ምክትታልኩም ኣይተቋርፁ። ነጋሪት፣ ነጋሪት 15 ሰንቲሜትር ዝኸውን ሰንጣቂቱ ካብ ዕንፀይቲ ወይ ከዓ ብረት ዝስራሕ ሓውሲ ንፍቀ ክባዊ ቅርፂ ዘለዎ ናይ ሙዚቃ መሳርሒ እዩ። እቲ ዕንፀይቲ ብላዕልን ብታሕትን ብዝለፍዐ ቆርበት ዝተኸድነ ኮይኑ ብማእኸሉ ብምራን ተወጢሩ ዝተኣስረ እዩ። ነጋሪት ብመኾስ መሰል ዕንፀይቲ እናተሃርመ ኣብ ምምሕዳራውን ሃይማኖታውን በዓላት ንኣብነት ኣብ ቅዳሴ፣ ኣብ መርዓ፣ ቀብሪ ካህናትን ከምኡ ውን ኣብ ከብካብን እዋን ክተትን ይዝውተር። ፀናፅል፣ ፀናፅል ኣብ ኢትትሓዝ መሳርሒት ሙዚቃ ኮይና መትሓዚኣ ብዕንፀይቲ ኣብኡ ዝንጥልጠል ሓፃውን ኣሲርካ ካብ የማን ፀጋም እንዳወዛወዝካ ትጥቀመላ። ዝበዝሕ እዋን ኣብ ቤተ ክርስትያን ኣብ ግዜ ቅዳሴያ ኣብ ጥቕሚ ትውዕል። በገና፣ በገና ምስ ክራር ትመሳሰል መሳርሒት ሙዚቃ ኮይና ብዕንፀይቲ ተሰሪሓ ካብ 8 ክሳብ 10 ስልኪ ተሓቁፍ። እዚ ናይ ሃረም ቅርፂ ዘለዎ ብ8 ወይ 10 ኣውታር ጅማት ማዓንጣ ብዕንፀይትን ቆርበትን ዝተሰርሐ እዩ። በገና ኮፍ ኢልካ ብኣፃብዕኻ ነቲ ዝተወጠረ ገመድ ሕዝ ግድፍ እናበልካ እዩ ዝፅወት። እዚ መሳርሒ እዚ ምስቲ ናይ ግሪካውያንን ሮማውያንን ያታው ክራር ዝመሳሰል እዩ። በገና ኣብ ኣብያተ ክርስትያን ኣብ ግዜ ጾምን ካልእ ኣጋጣሚታትን እዩ ዝዝውተር። በገና ቅድሚ ሓያሎ ዓመታት ዝውታርኡን ኣገዳስነቱን እናነከየ ብምኻዱ ዝተረስዐን ዝተረፈን እዩ ዝመስል ነይሩ። ኣብዚ እዋን እዚ ኣብ ሓደ ሓደ ዘመናዊ ናይ ጓይላ ደርፍታት ክትኣቱ ጀሚራ ኣላ።